ወደየ፣ ግፍዒ ምስ ዝበዝሓካ ኣይትባሳጮ። ናይ ብስጭት ረመጽ ንኣኻ እምበር ንዝገፍዓካ ኣየባሳጭዎን እዩ እሞ፣ ግፍዕኻ ኩሉ ንዝመዝን ኣምላኽ ብሓጎስ ሕደገሉ። ምስ እትቑጣዕ እግዚኣብሄር ኣይሰርሕን፣ ምስ እትሓድገሉ እግዚኣብሄር ይፈርድ እዩ። ቁጥዓኻ ናይ ታሕቲ ቤት ፍርዲ እዩ፣ ናይ ላዕሊ ቤት ፍርዲ ዝሰርሕ መዝገብካ ምስ እትልእኽ እዩ። ኩሉ ሳዕ ካብ ምሕማም ሓደ ግዜ ክትሓምም ይሓይሽ እሞ፣ ካብ ሓበልቲ ብምፍላይካ ኣየጨንቕካ። ሓድሓደ ግዜ ምስኣን ካብ ምርካብ ንላዕሊ እዩ። ጽኪ ኣብ ኣካል እንተጠበቐ፣ ኣካል እውን እንተመሰለ፣ ስጋ እንተሓዘ ኣካል ኣይኮነን። እቲ ዝጠቅም ምንባሩ ዘይኮነ ምቑራጹ እዩ። ጽኪ ውቃበ የጥፍእ፣ ሕማም የምጽእ፣ ንዘይሓዊ ሕማም ምንጪ ይኸውን። ክእለ ቃንዛ ኣለዎ፣ ካብ ነባሪ ግን ይሓይሽ እዩ። ውቃበ ዘጥፍኡ፣ ሸቕ ሸቕ ዘብሉ፣ ንዘይድሕን ጉድኣት ምኽንያት ኣካል ዝመስሉ ኣለዉ። እግዚኣብሄር ክቖርጾም እዩ። ሎሚ እተማርረሎም መቑረጽቲ፣ ጽባሕ እተመስግነሎም ድንቂ እዮም። ዝተባረኸ ምብዛሕ ዘይኮነ፣ ዝተባረኸ ምጉዳል ከም ዘሎ ኣይትዘንግዕ። ወደየ፣ ናይ ብዙሓት ትምኒት መተንፈሲ ስራሕ፣ ናይ ብዙሕ ቁጥዐ መተንፈሲ ጸሎት፣ ናይ ብዙሕ ፍቕሪ መተንፈሲ ንእትፈትዎ ሰብ ክርስቶስ ምሃብ፣ ናይ ብዙሕ ደግነት መተንፈሲ ምምጽዋት፣ ናይ ብዙሕ ርህራሄ መተንፈሲ ምርዳእ፣ ናይ ብዙሕ ጭንቀት መተንፈሲ ምምኻር፣ ናይ ብዙሕ ፍልጠት መተንፈሲ ምስትምሃር፣ ናይ ብዙሕ ቅድስና መተንፈሲ ንሰብ ምፍታው፣ ናይ ብዙሕ ስነ ሓሳብ መተንፈሲ ንድኻታት ምቋም ምዃኑ ኣይትዘንግዕ። ወደየ፣ ኣብ ገዛ ዘሎ ጸገም ብደገ ኣይረኣይን፣ ኣብ ውሻጠ ኾንካ ግን ይረአ። ዘቑስል ናብራ እውን ቀዲሙ ይፍለጥን፣ ድሕሪ ምእታውካ ግን ይረአ። ስለዚ ከይፈለጥኩ ኣትየ ኢልካ ርእስኻ ኣይትኾንን። ሰብ እውን ተጸኒዑ ዘይውዳእ ፍጡር ምዃኑ ፍለጥ። ንእግዚኣብሄር ብጸሎት፣ ንመንፈሳዊ ኣቦኻ ምኽሪ ደሊኻ እንተዘይኮይኑ፣ ናይ ሓዳርካ ምስጢር ኣብ ኣደባባይ ኣይተውጽእ። ኣካልካ ምሕማይ ኣይግባእን እዩ እሞ፣ ብጽቡቕ ምጅማርካ ኣይትጠዓስ። ኮን ዶኾን ኢልካ እንተዘይትሓስብ ኣይትጅምርን እሞ፣ ኣይኮነለይን ኢሉ ሓሲቡ ሓደ እኳ ኣይጅምርን። ይኸውን ኢልካ ጀሚርካ እንተዘይኮነ፣ ዘይፈልጥ ሰብ ምዃንካ ተረዲእካ እምበር ሓደጋ ኣይበጽሓካን። ወደየ፣ ወዲ ሰብ ቀዲሙ ንዝሰምዖ ሓሶት ሓቂ ኢሉ ይቕበሎ፣ ድሕሪኡ ንዝሰምዖ ሓቂ ከም ሓሶት ይቖጽሮ። ሓሰውቲ ነዚ ስለ ዝፈልጡ ሓቀኛታት ኣቐዲሞም ይመጹ እዮም እሞ፣ ንእትሰምዖ ነገር ጥንቁቕ ኩን። ብኽልተ ወገን ከይሰማዕካ ብናይ ዝኾነ መገዲ ኣይትወስን። ዝምልከተካ ቦታ፣ እትዛረበሉ ግዜ ፍለ። ኣብ ዘይምልከተካ ነገር ዕድሜኻ ኣይትወድእ። ኣብ ዘይተለኣኽካዮ ቦታ እንተወዓልካ፣ ዝተለኣኽካዮ ባዶ ይኸውን። ንስኻ እንተለኻ እንተዘየለኻ፣ ለውጢ ኣብ ዘይተምጽኣሉ ስፍራ ግዜኻ ኣይተባኽን። ዘድልየሉ ቦታ ኣበይ እዩ በል። ወደየ፣ ግብጃኻ ከየጣዕሰካ ንዝዓደምካዮ ኣይተስክሮ። ድግስካ ርኽሰት ንኸይወልድ ጨዋን ዘመውትን ጸንቢርካ ኣይትጸውዕ። ኣኼባኻ ምእንቲ ከይህወኽ ክልተ መወዳድርቲ ሓሳብ ወሃብቲ ኣይትግበር። ምግልጋል ከይከፍኣካ ክልተ ዘፈኻኸሩ ሒዝካ ርሑቕ መገዲ ትኺድ። ኣብ ዓዲ ሰብ ከይከድዑኻ ናይ ኣእምሮ ህጻናት ሒዝካ ካብ ሃገር ኣይትውጻእ። ኣኽበርትኻ ከይትስእን ንኣኻ ዘሰልከየካ ስዲ ኣይተፋልጥ። ስእነትካ ከየሐጉሶ ንጸላኢኻ ኣይትንገሮ። ጭንቀትካ ከይገድድ ንፈራሕ ኣይተማኽሮ። ገንዘብካ ጸላኢ ከየምጽኣልካ ኣብ ቅድሚ ቀናእ ኣይትቑጸሮ። ኣፍካ ጸላኢ ከይገዝእ ብጽኑዕ ሓልዎ። ወደየ፣ ልቢ ክፉእ ምስ ዝኸውን ኣከባቢኡ ጭንቂ ይኸውን። ልቢ ምስ ዝስንክል እግሪ ምስጓም ይኣቢ እዩ እሞ፣ ሓሳብካ ንጹህ፣ ልብኻ እውን ጽኑዕ ግበሮ። ክፉኣት ከኽፍኡኻ፣ ጨካናት ከጨክኑኻ ኣይትፍቀደሎም። ስምካ ከባላሽዉ ይኽእሉ እዮም። ባህሪኻ እተበላሹ ግን ንስኻ ኢኻ። ምንጪ እንተተዘርገ፣ እቲ ዝወርድ እተዘርገ ይኸውን። ኣተሓሳስባኻ እውን እንተረስሐ፣ ንተግባርካ ይረክስ እዩ እሞ፣ ኣተሓሳስባኻ ሓሉ። ልብኻ እውን ኣብ ሰማይ ኣብ ትሕቲ ዝፋኑ ብሓደራ ኣቐምጦ። ዝውርወር ፍላጻ ኩሉ ኣይበጽሖን እዩ። ወደየ ካብ ዝብል መጽሓፍ ዝተወስደ። ጸሓፊ ዲያቆን ኣሸናፊ መኮነን። እርሱ ነው መድኔ፣ እርሱ ነው።